سينما سمرة كابيزي رابيزي حيلنا للنار فلتت حبوس دستا صحاب سني ترفتا نغسل النهار سينما سمرة سلام نعكم يكون ظهوركم تغطلت سينما سمرة قدمة عزبتي مبل 14 مدرخ زور فرنسا حيزنا نتينا لنا نمكتالكم غادينا بغرن نعدم عربي عسى شوعة حملة عقب نزحور تقادم تدعم مدرخ زكايد زور فرنسا قدام عسى شمون تحملة تررت عقبتها بزحزلت مبل 14 مدرخ قدسليوم تقادم تزام مدرخ كابتا ابتقا دوا سويزرلاند جرمن تركب ملهاوس تبات كتما نقيلهم 253 كيلومتر تقعيزهم اب لماركستين تبات عد غزازوم يوم زامدرخ ولا كوازلوا كيلومتر مستنزن وحا بفلاي مستات مالي مبل عساس مدرخ تغيرت كل 258 كيلومتر شفنت زنوحت مدرخ بمنصار تزامالي حاطير حقات انتلوا بزلوا ازيوم تررت عقبات غنا لعلتن كالوت مدرخات ازيا فتانيتيام بزيكا ابتن ناي غزي ودر امنوس وكف اتن 19 مدرخات زلوا ناي مونغو صوتا قصبتا ودر انترميديت سبرينت ون تماساسالي مدرخ ابزا تسرع علام كابتن قدم حجي فلي بزبلخا كاب مبغس وتا 12 كيلومتر طاي رحيقا تركب زلا نايزا مدرخ ناي مونغو صوتا قصبتا ودرم كمتي ابز حلفو زبزح مدرخات ناي تبغس بانديرا مس وردت باغو متقعت زفصمو تقادمتي نزا اب قطليا ماليا زحسب نطبي حيزا تركب ناي مونغو صوتا قصبتا ودر كمبغسي نمتقعت زطعن نوح كيلومتر رحيقا سلتلكون وي تسرع بمبارا متقعتي فصيمون كخصبلا تعزيمنا ينام توم ناي قصبتا ودر تقادمتن اب قطليا ماليا زوادورن دما دحيروم نترفا درجات النطبن كوزو شكوا غبرو تعزيمنا كابز فلي بزبله امبل 13 مدرخ زنبت انترميديت ناي شكوان ناي قطليا ماليا تقادمتن كالوت بسفطرو متقعتي كخصب لاي فقودون بزي دما تقادماي البسين ياسبر فيليبسن زروكوم 37 تقادمتي قدامي تغجله بينيام غرماي مادسبرسن نورا غجل دما كسابني 50 كايد دحيرا 9 رام دحيرن كن تحاويسنين تاكيبهم ابز غورا قطوتا ودرما ياسبر فيليبسن كسيبولا عيسى حموشن توسيدوم بدرسن بينيامن سعيبهم 10 توسيدوم بحفشا ابتن كلن تخايدانا انترميد قطوتا ودر مادس بيدرسن 218 بوسات بزعل خصب كله ياسبر فيليبسن 200 سحلن بينيام غرماي 256 برخيبهم نايزا نمبل 14 مدرخ انترميديت غنا كما بغسي 12 كيلومتر طيب مهلاوا متقعتي كفصمو زفتو تقادمتي اتن اب قطليا ماليا زقالسا زلوا غانتات متقعتهم كبرعنا لهم تثبيتالهم مهنياتو او حصير حقتن كلا زلعل نطبي بخالوت ناي متقعت تقادم تخوسد زلي خوين سمعكان انت خن بعل باباستي فيستروفر ابزار حقتهم باغو متقعت كم فصام قطوي غموتون تقادماي لوتو انترماج يخونه فيستروفر اب سلسنا غولغول مدرخات باغو متقعت فصيمو ناي انترميديت زلعل نطبي كخسب ترايوم اذا مدرخ ناي ترت عقبታት እኳ እንትኾነት ምናልባት ግና እዚ ክሳብ ዝውድር ዘለኹ ዶው ኣየከብሉልን እዮም ዝበለ ኣብ ናይ ሎም ዓመት ዙር ፈረንሳ ህብ ተቃዳማይ ኮይን ዘሎ ፈረንሳዊ ነዛ ኣብ መብል 12 ኪሎሜትር ዘላ ኢንተርሚዲየት ክፍትንላ ዝጽበይዎ ወገናት ኣለዎም ናይ መትቃዕቲ ወይ ብሬክ ኣወይ ጅግና ዙር ፈረንሳ ኮይን ዘሎ ቬስትሮቨር ዛጊት ኣብ ዝውድር ንበይኑ ዝነውሐ ኪሎሜትር ሸፈነ ተቃዳማዩ እዚ ወዲ 26 ዓመት መንእሰይ ኣብ 5 መድረኽ ን144 ኪሎሜትር ኣብ 7 መድረኽ ን157 ኪሎሜትር ኣብ መብል 12 መድረካ ኣስታት 140 ኪሎሜትር ድሕሪት ዝፈጠሮ መትቃዕት ንበይኑ ብምጓዓዝ ኣዝዩ ኮይኑሎም بحفشا بزفصمو متقعتات ናይ በረኻ ሓሰማ ዝብል ቅጽል ስም ዘሎ ቬስትሮቨር ካብ ዙር ፈረንሳ ወጻይ ኣብ ዝወቕቲ ኣብ ዘካይዶም ተፋልዩ ውድራት ልዕሊ 2000 ኪሎሜትር መትቃዕት ፈጺሙ ንበይኑ ተጓዒዙ ልዕሊ ዝኾነ ተቃዳማይ ድማ ሰርዖም ናይ ሽኳ ተቃደምቲ ድሕሪ ዛናይ መንጎ ጾታ ቅጽበታ ውድር ንዖም ዝጥዕም ቅርጽ መሬት ብዘይ ምዃኑ ካብ ሸፈነ ካሜራታት ዝውድር ዝኣልዮም እዮም ነቲ ኣብዛ መድረኽ ተዋሂቡ ዘሎ ገደብ ግዜ ጥራይ ሓልዮም ክውድዮም ክጽዕሩም ድሕሪ ዛ ኢንተርሚዲየት ስፕሪንት ብቐጥታ 21 ኪሎሜትር ዝንውሓታ ናይ ሓደ ካታጎሪ ተራር ዓቐብ ትርከብ እዛ ቀዳሞት 8.4 ኪሎሜትራታ ክሳብ 6.5 ሚታዊት ማእከላይ ገምጋም መጠን ምንቅዕራር ዝበጽሕ ዘለዎ ዓቐብ ኣብ ተረፉ 13 ኪሎሜትራታ 4.8 ሚታዊት መጠን ምንቅዕራር ኣለዋ ተቃደምቲ ነዛባጉ ኣብዛ ጾታ ጽልዋ ክትሕድር ትኽእል ዓቐብ ምስ ሓቆሩ በኣስታት 18 ኪሎሜትር ዝነውሓቱ ቁልቁለታ ምስ ወረዱ ብቐጥታ ናብታ ናይ ክልተ ካታጎሪ ዓቐብ ክሓቅሩ እዮም እዛ 10 ኪሎሜትር ዝነውሓታ ዓቐብ ብፍላይ ኣብ ናይ መወዳእታ 1.5 ኪሎሜትር ዘለዋ መገምጋም መጠን ምንቅዕራር 8.6 ሚታዊት ብምዃኑ ንዘለዋ ብድህነት ዝዕብዩ
ነዚ ዓቐብ ደይቦም ምስ ወረዱውን ብቐጥታ ባሎን ዴ አላሰስ ተባሃለት ናይ ሓደ ካተጎሪ ዓቐብ ክሓኽርዮም እዛ 9.1 ኪሎ ሜትር ዝንውሓት ዓቐብ ትማሊ ኣብ መበል 13 መድረኽ ኣትያ ዝነበረትን ቶም ፒድኮክ ዝተዓወተላ ምዃኑ ዝከር 6.8 ሚእታዊት መጠን ምንቅራር ድማ ኣለዋ ብሓፈሻ ክሳብ ኣብዛ 94 ኪሎ ሜትር ትርከብ ሳልሰይቲ ዓቐብ እዛ መድረኽ ቅርፂ መሬት ዝውድር ኣዝዩ በዳህ እዩ ድሕሪዛ ኣብ ታሪክ ዙር ፈረንሳ ንፈለማ ግዜ ቅድሚ 121 ዓመታት ተሰርዐት ዓቐብ ድዩ ተቓደምቲ ኣብ ሰዓበ ኣስታ 34 ኪሎ ሜትራታ ክልተ ካታጎሪ ዘይተሆም ዓቐበታት ሓሊፎም ናብታ ቅድሚ ናይ መዛዘሚ 6 ኪሎ ሜትር እትርከብ በዳሂት ዓቐብ ክሓኽርዮም እዛ ዓቐቡን ተመሳሳሊ ናይ ሓደ ካታጎሪ ኮይና 11 ኪሎ ሜትራት ኣብ ማእከላይ ገምጋም መጠን ምንቅራር 7.2 ሚእታዊ ትርከብ ዝበዝሐ ኪሎ ሜትር ሸፊኖም ዝመፁ ተቓደምቲ ክዲብዋ ድማ ምሕር ክጋደሉ ትቕስብ እያ እዛ ዓቐብ ማእከላይ ገምጋም መጠን ምንቅራራ 7.2 ሚእታዊ ኮይኑ ኣብ ናይ መወዳእታ 1.6 ኪሎ ሜትር ግና ናይ 10.3 ሚእታዊት መጠን ምንቅራር ዘለዋ ኣሽንኳይ ብብሽክለታ ኣብ መኪና ኮይንካ እኳ ክትሓኽራ ዓቕሊ ተሓትት እያ ነዘን ንኩሉ ነገራት ካልስፍትና 4 ተረርቲ ዓቐብታት ዝሓልፉ ተቓደምቲ ነታ ናይ መወዳእታ ዓቐብ ወዲዮም ኣብ ናይ መወዳእታ 6 ኪሎ ሜትራት ኣብ ጎልጎልዮም ክዝውሩም እዛ ኣዝዮም ተረርትን ተኣሳሰርትን ዓቐበታት ሓዚላ ዘላ መድረኽ ነቶም ተረር ዓቐብታት ብዝወሓደ ግዜ ክሓኽሩ ዝኽእሉ ሓኾርቲ ዓቐብ ማለት ክላይምበርስ ብዓብዪ እውን ናይ ጂሲ ተቓደምቲ ትጥዕም እያ ብሓፈሻ ኣብዛ ተቓደምቲ 3800 ሜትሮ ብራኸ ዝሓኽሩላ መድረኽ ብቐዳምነት ክዕወት ተገሚቱ ዘሎ ኣብ መበል 13 መድረኽ ፀዓቱ ንምዕቃብ ተዛኒዩ ዝወደአ ዝመስል ተቓዳማይ የኢማራት ስታዲ ፖካቻ እዩ ድሮ 3 መድረኻት ተዓዊቱ ዘሎ ፖካቻ ዘይዓግብ ናይ ዓወት ሸውሃቱ ሕጂውን ኣብዛ መድረኽ ከንፀባረቑ ትፅቢት ኣለዎም ራብዓይ ናይ መድረኽ ዓወቱ ከመዝግብ ድማ ዳርካ ትሑዝ ዝወዝዎ እውን ኣለዎም ኣብ 2023 እውን ኣብዛ ሎሚ መዛዘሚት ኮይና ዘላ ለማርኬስቴን ተባሃለት ዓዲ ንቪንጌጋር በሊፁ ናይ መድረኽ ዓወት ኣመዝጊቡ ብምንባሩ ሎሚ ታሪክ ክደግም ትፅቢት ይግበረሎም ካብ 2024 እንዳሓር ንታሪክ ፖካቻ ዝኾን ኣጋር ከም ዘይብሉ ዝግለጽ ዮናስ ቪንጌጋር ኣብዚ መድረኽ ክብድሆ ዘሎ ተኽእሎ ስሑብ ምዃኑ ይእመን ኣብታ ፖካቻ ተዓወተላ 10 መድረኽ እኳ ኣብ ናይ መወዳእታ ዓቐብ ብሬንኮ ኢቫኖፖል ፖል ሴክሳስን ፍሎሪያን ሊፖቪችን ብምብላፁ ህልው ቁመኑ ትሑት ምላው ዘርኢ ምዃኑ ይግለጽ ሪቻርድ ካራፓስ ሴብኩስ ኤጋን በርናል ተይመን አረንስማን ደረክ ዲ ዌስት ሰርጆ ሂጌታ ዴን ኦኮነር ትማሊ ካልኣይ ደረጃ ዝሓዘ ሃርኖ ታይደይን ድማ ብዝወሓደ ሚእታዊ ተገሚቶም ኣለዉ ኳን ኣይሶ ሒዝዋ ኣብ ዘሎ ማልያ መንእስያ ዝዋሃደሩ ዘሎ ፖል ሴክሳስን ኢሳቅ ዴልቶሮ እውን ነዛ መድረኽ ክዕወትላ እንተወሓደ ኸኣ ምስ ቀዳሞት 10 ኻቱ ትፅቢት ኣሎም ብሓፈሻ እዛ መድረኽ ኣብ ብጫ ማልያ ኣንበሳ ዓቐብ ከምኡውን ፃዕዳ ናይ መንእስያት ማልያ ዘሎ ፍልይ ክትውስኽ ወይ ክተጉድል ብዓብዪ ምግምጣል ክተርኢ ዝለዓለ ትፅቢት ኣለዋ ከምቲ ልሙድ ፅቡቅ ዕድል ንቢንያም ግርማይ ተቃዳማይ ኣስታና ሄኖክ ሙሉብርሃን ዓርቢ ኣብ ተኻየደት ሻውዒት መድረኽ ዙር ማግኒፊሰንት ቺንጋይ ነቐጠልያ ማልያ ካብቲ ሒዝዋ ዝቐነየ ተቃዳማይ መንጢልዋ ኣብዛ 105.4 ኪሎ ሜትር ሸፈነት ናይ ጎልጎል መድረኽ ሄኖክ ካብ ዕዉት ግዜ ከይከሰረ መበል 34 ኣትዩ ሄኖክ ኣብ ናይ መንጎ ፀወታ ውድድር ማለት ኢንተርሚዲየት ብዝኸሰቦ 6 ነጥቢ እዩ ነዛ ማልያ ብ46 ነጥቢ ሒዝዋ ካብ ዝቐነየ ጆናታን ካይሴዶ ተባሃለ ኮሎምቢያዊ ተቐቢለዋ ዘሎም ሄኖክ ናይ ዓመ ዕዉት ብጫን ቀጠልያ ማልያን ዝውድር ምንባሩ ዝከር ኮይኑ ክብሩ ንምዕቃብ ኣብ ዘካየዶ ዘሎ ቃልሲ ድሮ ቀጠልያ ማልያ ሒዝዋሎም ኣብ ሻምኔትን መዛዘሚት መድረኽ ድማ ነዛ ማልያ ዓቂቡ ንብጫ ማልያ ክመልሳት ንትስፎም ጽቡቕ ዕድል ንሄኖክ ሙሉብርሃን ተቃዳማይ ሊድል ትሬክ ማርስ ፔደርሰን ሻምፒዮን ቅድም ብሽክለታ ዓለም 2029 ኣብ ዴንማርክ ከተማ ኮፐንሃገን ምስተኻየደ ካብ ኮሮሻ ብሽክለታ ክወርድ ምዃኑ ሓቢሮም ናይ 2029 ሻምፒዮን ዓለም ኣብ ሃገሩ ዴንማርክ ክካየድ እንከሎ ወዲ 33 ዓመት ዝኾኑ ፔደርሰን ኣብ መሬት ሃገሩ ጥሮታ ክወፅእ እቲ ዝበለፀ ምዃኑ ገሊፆም ንሱ ናይ ፀወታ ግዜ ክዛዝመሉ ዝኽእል ፍሉይ ቦታ እዩ እቲ መደብ ናይ ቅድም ብሽክለታ ጉዕዞይ ኣብ ከተማ ኮፐንሃገን ክዛዝም የደሊ ኢሎም ክሳብ ኣብ ውድድር ዘሎ ንጋንቱ ሊድል ትሬክ ጥራይ ክውክል ውዕል ዝኣተወ ፔደርሰን ጥሮታ ናይ ሙፃ መደቡ ብናቱ ድሌት ጥራይ እምበር ብዘለዎ ውዕል ዝውሰን ከም ዘይኮነ ዝገልጽ ኣብ 2019 ሻምፒዮን ዓለም ዝኾነ ፔደርሰን ኣብ ዓበይቲ ውድድራት ክዝውርን ንዓወት ክቃለስ እናኽኣለ እንከሎ እዩ ካብ ኮሮሻ ብሽክለታ ክወርድ ድሌቱ ካብ መራሕን ተዓዋትን ተቃዳማይ ናብ ንኻልኦት ተቃዳማይ ዝሕገዝ ክቕየር ከቢድ ክብል ድማ ሰራሕተኛ ወይ ዶሜስቲክ ናይ ካልኦት ተቃደምቲ ክኾን ከም ዘይቅበሎ ገሊጹ ዓበይቲ ዕላማታት ከም ዘለዎ ዛረብ ፔደርሰን ኣብቶም ዝዓበዩ ናይ ሓደ መዓልቲ ውድድራት ሞኒመንት ክዕወት ድሌት ከም ዘለዎን ገሊጹ ፔደርሰን ኣብዚ እዋን ንቐጠልያ ማልያ ዙር ፈረንሳ 2026 ሒዝዋ ምህላው ይፍለጥ ናብ ሓፀርተኛታት ኩዕሶ እግሪ ምስ ንሰግር ስሎቬንያዊ ዳኛ ስላኮ ቪንቸች ሰንበት ንእትካየድ ናይ መዛዘሚ ፀወታ ዋንጫ ዓለም 2026 ክመርሓ እዩ
ፊፋ ዓርቢ ወጋዓው ኣብ ዝገበሮ ሕርያ ድያኑ ንቪንቸስ መሪፅዎሎም ከም ዝተመርፀ ምስ ተነግረ ከም መርኣያ ሓጎሱ ክነብዕ ተራእየ ቪንቸስ ምስ ደቂ ሃገሩ ናይ መስመር ድያኑ ቶማስ ክራኒሲችን ኣንድሪያ ኮቫሲችን ከምኡውን ራብዓይ ዳኛ ጆርጃዊ ኣድማ መካነን ምዃኑ ነታ ክመርሓ ከምቲ ናይ ነፍሲ ወከፍ ተፃዋታይ ሕልሚ ዋንጫ ዓለም ምልዓል ዝኾነ ናይ ድያኑ ዓብ ስጉምቲ ድማ ንናይ ፍጻሜ ፀወታ ዋንጫ ዓለም ምድናይ ብምዃኑ ቪንቸስ ክነብዕ ተራእየ ዋንጫ ዓለም ደቂ ተባዕትዮ 2026 ሰንበት 19 ሓምለ ብፀወታ እስጳኛን ኣርጀንቲናን ክዛዘም እዩ ኣሞዳታ ካፋል ሊቨርፑል ዶሚኒክ ሶቦዝላይ ክሳብ ሰነ 2021 ጽንሑ ሓድሽ ውዕል ፈሪሙ ኣብ ክራማት 2023 ካብ አርቢ ሌፕዚግ ናብዛ እንግሊዛዊት ክለብ ተሰሃገረ ሶቦዝላይ ክሳብ ሰነ 2028 ዘጽንሑ ናይ 5 ዓመታት ውዕል ፈሪሙ ነይሮም ዛጊት 147 ግጥማት ነዛ ጋንታ ዝወከላ ሃንጋራዊ ሓደ ካብቶም ወሰንቲ ተጻወታ ምዃኑ ይፍለጥ ናብ ፕሪሚየር ሊግ ድሕሪ ምስጋሩ ብዘርእዮ ዘሎ መሳጥ ኦመና ድማ ኣብ ራዳር ብዙሓት ዓበይቲ ክለባት ከኣቱ ኺኢሉ ንሱ ግና ምስ ክለቡ ብምርዳእ ዝነውሐ ግዜ ክውክላ ተሳሚዕሎም ባርኮ ዝኸርኩም ተኻተልትና ናይ ሎም ትሕሶና ኣብ ዝንዛዝም ጽባሕ ምስ ተፈልየ ትሕሶ ይራኸበና ሰሰናዩ ሲነማ ሰመሬ ካብ ጊዜ ናብ ጊዜ ሓይልና ረለበ ፍልጠት ሓጎስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲነማ ሰመሬ ኣብ ሲነማ ሰመሬ ቀጥዑሙ ዝነቀ